سلام تنا تقبلوا فنونا مكتثال تركبوا زخبركم تعزبتنا كميت وعلو لو مقدام 15 حدار نفرق معتن فرانس تدالو هاجراون زينات حيزنا لكم قريبنا لنا زينا زغروا لكم خالد محمد برهان مكتثالكم بخبرنا عدمكم بقندا ارسال زينا فيلم حرصوت حجاز وتوت حرشا كب بمبال وحسنة مقب النمرقات عبرتي عمك صرحو مزخاخر غريبهم أبزوب عن سبا معبالن كتصالنا سبورت نخو حاس بودب مقد خسر حلو مزخاخر غريبهم أبزوب دوبا وقيح بحري تري وحمام عصون مقتازة كورة زيت تخايدهم أمريكان سويسرلاندن أوارح بحر زكايد وزررب أب مقداوي سممع بتسيحان بقداي دسيت تايوان مونغو تشاينا أمريكان زلو متفنان نابزغة درجة كيعرق كم دسبقت حبيرهم منغس جرمن قطري سراويتو نمعباي حدش مدب هاجراوي أقل قد كتأتاتو أبسمنا بتسيحهم زرزر زينا حرصوت نوزوبا حجاز وتطاونت حرشا بمعباي وحسنة مقبي سبن تريتن مرققات أب معكاب ماين حامدنا توكيروم أبرتي عمك صرحو حلافي أهادو قطبا ولمعاد آتو طعام مالو أزخاخيروم نخونتات كراماتن كوعنا ملكتون إيرينا بزها وحبريتاتو طعامه كابت حرسة 10,900 هكتار نتي 10,900 هكتار بولتوك 610 هكتار مشلا 3,000 هكتار فول 500 هكتار طراتات كمون لوم عمت المجمر تاجزي لعلي 6 هكتار سمسم كمستزرن أبطبق درجة كم زركبن بمقلاص حرصوت أب مكاب زراتي كمون كانشا سعرن جوردن عطوبات كخونو تلابيوم أبزعمت زين نزت سلاسلن تفتات معكاب ماين حامدن بزملكت 555 هكتار زالاتات أب جراوتي حرصوت كسرحن كله أما يكعتات كبابي ديجا حش فرايك اللي 250 هكتار بزالان كترن كمستفوسز تقاساتو طعمه بمدب نوس روح قاطعو حرشا بلعلي 360 هكتار استخايده فتنتات بوصيت سلسترخبو كدفالو تمحصينوم حرصت بوغنوم كابوان زرئي كساب مهرتي اب قفو زاتو بزح ساعات كم زكايدو بمبره ام محدار كبابي كلاس زتوافرت دغاغا برتعوي واغات وهبم زلا اغلغلوت مهرتوم اب اوانو بصفت ككبو كم زحجزوم بمغلاص اب اوان كرامات ناي محرس تراكترات اب اوانو خمصوم اتحساسيوم أبزو عن سواء معبالن كتصالنا سبورت نخو حس بودب مقد خسر حلو كمون ترى حبرة تسبح فشا نايتو ما بتعودي زنطفو أكلات المشارخ تنما بفلاي كعزز مزخاخر غريبهم نتصاب وكيل إرينا هبتقرقش تسمى مريم للتا هبت مريم سبورت كما وسارت حيزو كمعبلن كتصالنا تكو حسن بستودب من قدم بوهدة كسر حلو محدار زوا عن سواء أمباسادر عبد الله موسى توعيهم 10 حدار أبكرن أبستخايدة عمتاو قمقام نتفتات فدراشنات سبورت أبزا محلالفو ملختي أمباسادر عبد الله عبيتن كتقالناتن سبورت أباجت سلز مركز كلن زوباتات أتاويتات سبورت بستودب أقباب كسر حلو حبرتسا دما نقوحن عزوزن أبركتو كقبر التحساسيبو وانا دايركتر كفل بحلن سبورتن أتو سراج حجي بجيدو سبورتاو نتفتات نخعنبب ترى حبرتسا بحفشا نايتم أبتا عود زنتفو أكلاتن مشارختن دما بفلاي كحيل تلابيو أبت قمقام سبورت أبيات التمرتن نخعنبب فلي أتوكرو جيركا كسر حلو تساتفنا دك أنستيو أقلبوك وهابو سلطاناتات كدفعلو كم أون أمن أزوباتات زركوا قانتاتات نمحيال تعرتات ككايد بسفحو تزتيو أبن أزوباتات كرن حمل مالو حالن أسمات انستسرحة شعاتن حامد ميداتات أما عبالك عسو أقرفت إيروزولو تلوا بقواتاك قلت كالو تمساسالة تحت قرطي أبعد تكاليزان المسرح مدب كمزولو بريهم أما ودأتات تساتفتي حترت باجت كفتح زبوين كلابات من مسرات كسر حلو ترى أما حلرتن الزباطات أما عبالة سبورت كعزز أتاويتات سبورت نمدنفع كسرح كم أون كساب تحت واريد كاسلت أناتات كودة بزبل رئيتوتاتن لبواتاتن أما حلاليفهم
ጨንፈር ሚኒስትር ጥዕና ዞባ ደቡባዊ ቀይሕ ባሕሪ ኣብ ሜላታት ምክልኻል ሕማም ዓሶን ማይ ወለድ ሕማማትን ዘተኮረ ዘተ ብ12-13 ሕዳር ኣብ ከተማ ዓሰብ ኣካይዱ ዕላማ ናይዚ ኣብ ኩለን ዞባታትን ምምሕዳራት ከባብን ዝካየድ ዘሎ ጎስጓስ ንቕሓት ሕብረተሰብ ኣብ ኣገባባት ምክልኻል ተመሓላለፍቲ ሕማማት ብሓፈሻ ኣብ ወቕቲ ክረማት ዝኽሰቱ ዓሶን ማይ ወለድ ሕማማትን ድማ ብፍላይ ክብ ብምባል ተርእዮ መልከፍቲ ንምግታእ ከም ዝኾነ ሓላፊት ጨንፈር ዶክተር ዓሊ ሓሎ ገሊጹ ሕማም ዓሶ ንምግታእ ኩሎም ናይ ምክልኻል ሜላታትን መምርሒታትን ኣብ ተግባር ክውዕሉ ብምዝኽኻር ብፍላይ ተጠቃምነት ናሙስያ ክረጋገጽ ከም ዝመርሖ ከባቢያዊ ጽሬት ድማ ብዝሰፍሐ ክድፈኣሉ ኣተሓሳሲቡ ዶክተር ዓሊ ኣብ መወዳእታ ሕብረተሰብ ብሰሙያ ጥዕና ንዝወሃቡ ሞያዊ ምኽሪ ክስዕቦን ኣብ ከባቢኡ ንዘሎ ዕድላት ሕክምና ብግቡእ ክጥቀመሉን ኣዘኻኺሮም ክኢላ ከባቢያዊ ጥዕና መንእሰይ ዳንኤል ገብሪ ህይወት ብወገኑ ምስ ምብርታዕ ክራማት ንምርባሕ ጣንጡ ምቹህ ዝኾነ ኩነታት ከም ዝተፈጥረ ብምጥቃስ ህዝቢ ጎን ጎን ዕለታዊ ንጥፈታቱ መራብሒ ጣንጡ ክኸውን ዝኽእል ክፉት ባስካታት ዒላታትን ፊስቶታትን ክኸድንን ናሙስያ ብግቡእ ክጥቀምን ተላቢዮም ተሳተፍቲ ብወገኖም ንቕሓት ሕብረተሰብ ንምዕባይ ገና ኣስተምህሮታትን ጎስጓሳትን ክቕጽል ተጠቃምነት ዓይነ ምድሪ ክዓቢ ኣብ ዶባት ንዝርከባ ዓድታት ድማ ስልጠናታት ክወሃብ ዝብል ርእቶታት ኣቕሪቦም ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሐመድ ስዒድ ማንታይ ኣብ ዝሃቦ መዛዘ መኻል ውሕስነት ጥዕና ልዕሊ ኩሉ ስለ ዝኾነ ስግረ ዶባዊ ሕማማት ዓሶ ኣብ ዝተራእየሉ ከባቢታት ቁልጡፍ ዝጉምታት ክውሰድ ኣዘኻኺሮም ክፍሊ ቱሪዝም ዞባ ማእከል ሞያዊ ብቕዓት ተቆጻጸርቲ ትካላት ወሃብቲ ኣገልግሎት ንምብራኽ ዝዓለመ ስልጠና ብ13-14 ሕዳር ኣብ ኣስመራ ወዲቦም እቲ ብምውሃድ ምስ ጨናፍር ኣገልግሎት ዞባዊ ቁፅፅር ሚኒስትሪ ጥዕናን ሚኒስትሪ ሃብቲ ዓሳን ዝተዋሃበ ስልጠና ኣብ ድሕነት መግብን ጥሬት ሰራሕተኛታትን ዕቃበ መግቢ ከምኡውን ጠንቅን ሳዕቤንን ብከላ መግብን ዓሳን ዘተኮረ ነይሩ ሓላፊት ክፍሊ ቱሪዝም ዞባ ማእከል ወይዘሮ ሊያ ገብረ ኣባብ ዘስማዕቶ ቃል ነቲ ዕላማ ኣብ መንጎ ተቆጻጸርቲ ወሃብቲ ኣገልግሎት ቱሪዝምን መሻርክቲ ኣካላትን ድልዱል ናይ ስራሕ ምዝምድናን ምትሕግጋዝን ብምፍጣር ውፅኢታዊ ሞያዊ ስራሕ ንምስልሳል ከም ዝኾነ ኣረዲኣ ተሳተፍቲ ኣብ ዘሎ ብድሆታትን ሕፅረታትን ድሕሪ ዘካየድዎ ዘተ ንዝቐሰምዎ ስልጠና ኣብ ባይታ ከተግብሩ ዘለዎም ድልውነት ኣረጋጊጾም ኣብ ከተማ ዓዲ ቀይሕ ካብ 2 ክሳብ 4 ኣዋርሕ ሞያዊ ስልጠናታት ዝቐስሙ ዝቐነዩ 163 መንእስያት ብ13 ሕዳር ተመሪቖም እቲ ስልጠናታት ሓፈሻዊ ጽገና ሞተርን ምግጥጣም ሻምብቆታት ማይን ስነ ጽባቐ ጸጉሪ ርእስን ቀዳማይ ረድኤትን ዘጠቓለለ ነይሮም ሓላፊ ሃማመተ ኣብ ንኡስ ዞባ ዓዲ ቀይሕ ኣቶ ኢብራሂም ባሮለ ኣብ ዘስምዖ ቃል እቲ ስልጠና መቐጸልታ ናይቲ ዓቕምታት መንእስያት ንምህናጽ ዝውደብ መደባት ከም ዝኾነን ከም ዝቐጽልን ገሊጹ ኣመሓዳር ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋ ዝግበወገኑ ንኣገዳስነት ናይቲ ስልጠና ብምጥቃስ ሰልጠንቲ ብስራሕ ከማዕብሎን ንኸባቢኦም ጸለውቲ ክኾኑን ተላቢዮም ዝኸበርኩም ተኸታተልትና ዝስዕብ ዜና ወፃኢ ምክትታልኩም ክትቅጽሉ ደጊምና ብኽብሪ ንዕድም ኣሜሪካን ስዊዘርላንድን ኣዋርሕ ድሕሪ ዘካየድኦ ዝርርብ ኣብ ንግዳዊ ስምምዕ ከም ዝበፅሓ ተቓሊሖም ብመሰረት ስምምዕ ኣሜሪካ ኣብ ልዕሊ እታዊ ፍርያት ስዊዘርላንድ ወሲናቶ ዝጸንሐት ቀረጽ ካብ 39 ሚእታዊት ናብ 15 ሚእታዊት ከም ተጉድል ቤት ጽሕፈት ዋይት ሃውስ ትማል 14 ሕዳር ኣብ ዘውፅኦ መግለፂ ኣፍሊጦም ኣምሳያኡ ኩባንያታት ስዊዘርላንድ ኣብ ኣሜሪካ ናይ ኣስታት $200 ቢልዮን ወፍሪ ክገብራ ቃል ኣቴና ኣለዋ እቲ ኣብ 50 ክፍላተ ሃገር ኣሜሪካ ብኣሽሓት ዝቁጸር ዕድል ስራሕ ንምፍጣር ዝዓለመ ወፍሪ ንዓውድታት መፍረ መድሃኒትን መሳርሒታት ሕክምናን ማሽነሪ መጓዓዝያ ኣየር ህንፃ ዕደና ወርቅን ትሕተ ቅርፂ ፀዓትን ዝሽፍን ምዃኑ ቤት ጽሕፈት ዋይት ሃውስ ኣፍሊጦም እዚ ሓድሽ ቀረጽ ናይ ምጉዳል ስምምዕ ኣብ መጀመርያ 2026 ሙሉእ ብምሉእ ክዛዘም ትፅቢት ይግበር ኣሜሪካ ካብ 2021 ዝዓበየት ዕዳጋ ሰደድ ስዊዘርላንድ ኮይና ምጽንሓ ጸብጻባት ይሕብሩ ኣብ 2024 መጠን ሰደድ ስዊዘርላንድ ናብ ዕዳጋታት ኣሜሪካ ኣስታት $73 ቢልዮን ከም ዝነበረ እዩ ዝግለጽ ብጉዳይ ደሴት ታይዋን ኣብ መንጎ ቻይናን ኣሜሪካን ዘሎ ምትፍናን ናብ ዝኸፍአ ደረጃ ከይዓርግ ከም ዘስግእ ምስ ዞባ ቅርበት ዘለዎም ተንተን ተሓቢሮም እዚ ዝተገልጸ ኣሜሪካ ንደሴት ታይዋን ናይ $330 ሚልዮን ወተሃደራዊ ኣጽዋር ክትሸጠላ ዝኽእል እማመ ድሕሪ ምጽዳቓ እዩ ኣፈኛ ሚኒስትሪ ጉዳያት ወጻኢ ቻይና ትማል 14 ሕዳር ኣብ ዝሃቦ መግለጺ እቲ ስጉምቲ ኣብ ውሽጣዊ ጉዳያት ቻይና ጣልቃ ምእታው ከም ዝኾነ ብምጥቃስ ንልኡላውነት ግዛታዊ ሓድነትን ጸጥታን ቻይና ኣብ ሓደጋ ዘእቱ ከምኡውን ንዓለም ለኻዊ ሰላምን ምርግጋእን ዝዘርግ ምዃኑ ወቒሱ
ጉዳይ ደሴት ታይዋን ኣብ ዝምድና ቻይናን ኣሜሪካን ክስገር ዘይብሉ ቀይሕ መስመር ምዃኑ ዝተቐሰተ ኣፈኛ ኣሜሪካ ንፖሊሲ ሓንቲ ቻይና ንኽትኸብር ንዝኣተወቶ መብፅዓ ብጽኑዕ ክትሕሉን ናይ ምንጻል ጥሙሕ ንዘለዎም ወገናት ጌጋ መልእኽቲ ካብ ምትሕልላፍ ክትቁጠብን ኣተሓሳሲቦም ደሴት ታይዋን ኣካል ሉላዊ ግዛእታ ምዃና እትገልጽ ቻይና ኣሜሪካ ኣብታ ደሴት እትገብሮ ምትእትታው ምጥሓስ ሉላውነታ ምዃኒኣ ብተደጋጋሚ ክትከስስ ጸኒሓ ኣሜሪካ ግና ነቲ ኸሲ ዕሽሽ ብምባል ምስ ደሴት ታይዋን ኩሉ መድያዊ ዝምድናታት ተደንፍዕ ከም ዘላ ጸብጻባት የረድኡ መንግስቲ ጀርመን ቁጽሪ ሰራዊት ሃገሩ ንምዕባይ ሓድሽ መደብ ሃገራዊ ኣገልግሎት ከተኣታቱ ኣብ ስምምዕ በጺሑ እቲ ሓድሽ መደብ ሃገራዊ ኣገልግሎት ልዕሊ 18 ዝዕድሚኦም ደቂ ተባዕትዮ ንኸገልግሉ ዘለዎም ድርኺትን ብቕዓትን ዝግምግም ቅጥዒ ክመልኡን ካብ 2027 ጀሚሮም ሕክምናዊ መርመራ ክገብሩን ዝእዝዝ እዩ እዚ መደብ ኣካል ናይቲ ጀርመን ኣብ ኤውሮጳ ዝሓየለ ሰራዊት ንምህናፅ ዘውፅኣቶ ውጥን ከም ዝኾነ እዩ ዝሕበር ዘሎ ነዚ ሓድሽ መደብ ሃገራዊ ኣገልግሎት ንምጽዳቕ ባይቶ ጀርመን ኣብ መወዳእታ 2025 ድምፆም ክህቡ ትፅቢት ይግበር ጀርመን ንቁፅሪ ንጡፍ ሰራዊታ ክሳዕ 2030 ናብ 280,000 ከተዕብዮ መደብ ከም ዘለዋ እያ ክትሕብር ጸኒሓ ካቢነ ሚኒስትራት ጀርመን ኣብ ዝሓለፈ ወርሒ ነሓሰ መደብ ሃገራዊ ኣገልግሎት ንምትእትታው ንዝቐረበ ንድፈ እማመ ከም ዘጽደቐ ዝዝከር ኮይኑ ድሒሩ ግን እቲ እማመ ተቃውሞ ከም ዝገጠሞ እዩ ዝግለጽ ድሕሪ ምውላዕ ኩናት ዩክሬን ብዝተኸስተ ጸጥታውን ወተሃደራውን ጸገማት ሃገራት ኤውሮጳ ወተሃደራዊ ዓቕሚ ንምድንፋዕ ይንቀሳቐሳ ምህላወን ይሕበር ህንዲ ምስ ቻይና ኣብ ዘዳውብ ከባቢታት ሓድሽ መደበር ኣየር ከም ዝደኮነት ማዕከናት ዜና ገሊፀን እቲ ዓበይቲ ናይ መጓዓዝያ ነፈርቲ ሄሊኮፕተራትን ነፈርቲ ውግእን ናይ መሓዝ ዓቕሚ ዘለዎ መደበር ብ$25 ሚልዮን ከም ዝተሃንጸ እዩ ዝሕበር ዘሎ በዚ ድማ ጠቕላላ ቁፅሪ መደበራት ኣየር ህንዲ ናብ 4 ክቢል ኣሎ ምኽባት ናይ መደበር ኣየር ዓቕሚ ምክልኻል ህንዲ ኣብ ምድንፋዕ ኣበርክቶ ክህልዎ ትፅቢት ከም ዝግበር ሰበስልጣን ተሃገር ገሊፆም መስርሕ ህንፀት መደበር ኣብ 2023 ከም ዝተበገሰ እዮም ጸብጻባት ዝሕብሩ ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ብዘሎ ጸጥታዊ ቅልውላው ኣስታት ሓደ ሕምሲት ካብ ህዝቢ ተሃገር ኣብ ምሒር ጥሜት ወዲቑ ከም ዘሎ ጸብጻባት ውድብ ሕቡራት ሃገራት ኣፍሊጦም ዝበዝሑ ካብቶም ነቲ ሓደጋ ዝተቓልዑ ልዕሊ 25 ሚልዮን ነበርቲ ሰሜናዊ ክፋል ኮንጎ ምዃኖም እቶም ጸብጻባት ገሊፆም ኣብ መንጎ ሰራዊት መንግስትን ዕጡቕ ጉጅለ M23 ብዝካየድ ዘሎ ዕጥቃዊ ግጭት ጽላት ሕርሻ ንግድን ካልእ ቁጠባዊ ንጥፈታትን ብኸቢድ ከም ዝተሃስየ ይሕበር ኣብ ዝሓለፈ 10 ኣዋርሒ ብዝተኻየደ ግጭት ጥራይ ልዕሊ 1,000 ሰባት ከም ዝተቐትሉን ኣስታት ፍርቂ ሚልዮን ከም ዝተመዛበሉን ይፍለጥ ነቲ ወተሃደራውን ጸጥታውን ጸገማት ብሰላም ንምዕራፍ ክካየድ ዝጸንሐ ዲፕሎማስያዊ ጻዕርታት ዛጊድ ዝጥቀስ ውፅኢት ኣይተረኽቦን ኣብ ዲሞክራሲያዊት ሪፓብሊክ ኮንጎ ጸጋታት ንምውናን ዝንቀሳቐሱ ብውሕዱ 100 ዕጡቓት ጉጅለታት ብምህላዎም ናይ ሰላም ተበግሶታት ብቐሊሉ ዝሰምር ከም ዘይመስል ናይ ቀረባ ተዓዘብቲ ይሕብሩ ኣብታ ሃገር ኣብ ኩቱር ጥሜት ናይ ዝወደቑ ቁፅሪ ሰባት ክሳዕ መፋርቕ 2026 ናብ 27 ሚልዮን ክብል ከም ዝኽእል እዩ ግምታት ዘሎ ኣብ ዲሞክራሲያዊት ሪፓብሊክ ኮንጎ ጸጥታ ንምውሓስ ብዝብል ምኽንያት ኣስታት 15,000 ኣባላት ዓቃብ ሰላም ሰራዊት ተዋፊሮም እኳ እንተለዉ ዛጊት ንተልእኽኦም ዝገልጽ ኣበርክቶ ከም ዘይገበሩ ጸብጻባት የረድኡ ኣሜሪካ ምስ ኒኩሌሳዊ መደባት ኢራን ምትእስሳር ከም ዘለዎም ዝኸሰሰቶም ልዕሊ 30 ትካላትን ውልቀ ሰባትን ኣጊዳ ቶም ዝተኣገዱ ኣብ ኢራን ህንዲ ቻይና ቱርኪ ሕቡራት ኢማራት ዓረብን ሆንግ ኮንግን ዝመደበሮም ምዃኖም ቤት ጽሕፈት ግምጃ ኣሜሪካ ሓቢሩ እቲ መገሻታት ዝዓግትን ንዋይ ዘደስክልን እገዳ ብልዕሊ ኢራን ተወሳኺ ጸቕጢ ንምፍጣር ዝዓለም ምዃኑ እቲ ቤት ጽሕፈት ኣፍሊጡ ነቲ እገዳ ዝኾነ ነቲ ኢራን ምስ ኣሜሪካ ከተካይዶ ንትኽእል ዲፕሎማስያዊ ተበግሶታት ብኣሉታ ዝጸሉ ምዃኑ ሓቢራ ኣላ ኢራን ምስ ኣሜሪካ ተፈጢሩ ዘሎ ዘይምቅዳው ብዘተ ንምዕራፍ ቅርብቲ ምዃና እንተኾነ ግና ንሰላማዊ መዓላታት ከም ዘገልግል እትጠቕሶ ኒኩሌሳዊ መደባታ ንዘተ ከም ዘይተቐርብ እያ እትገልጽ ሃገራት ምዕራብ ግና ኒኩሌሳዊ መደባት ኢራን ኣጽዋር ንምምዕባል ምዃኑ እየን ዝኸሳ ኣብ 2025 መጠን ትፋእ በክልቲ ጋዛት ብደረጃ ዓለም ብ1.1 ሚታዊት ከም ዝወሰኸ ጸብጻባት ኣከባቢ ሓቢሮም ኣብ ዝሓለፈ 10 ኣዋርሕ ልዕሊ 38 ቢልዮን ቶን ትፋእ በክልቲ ጋዛት ናብ ኣየር ከም ዝተጸንበረ እዮም እቶም ጸብጻባት ዝሕብሩ
እታሃዝ ወሰኽ ዋዒ ዓለምና ካብ 1.5 ዲግሪ ሴንቲግሬድ ከይሓልፍ ንምዕጋድ ንዝካየድ ዘሎ ጻዕሪ ኣብ ሓደጋ ዘእቱ ምዃኑ ክኢላታት ኣከባቢ ኣጠንቂቖም ሃገራት ተፋእ በከልቲ ጋዛትን ምግዳል ብሓባር ይኹን ብውልቂ ብዘካይዶ ጻዕሪ ከምቲ ዝድለ ከምዘይኮነ እዮም ቶም ክኢላታት ዝጠቕሱ ኣብ ምግታእ ክሊማዊ ምዝባል ዘተኮረ ኣቐዲሙ ዝተበፅሐ ኣህጉራዊ ስምምዓት ገና ኣብ ተግባር ከምዘይወዓለ ይሕበር ቁጠባ ህንዲ ኣብዚ ዓመት እዚ ብኣስታት 7 ሚእታዊት ከዓቢ ከም ዝኽእል መንግስቲ ሃገር ሓቢሮም ኣብ ቀዳማይ ፍርቂ ናይ 2025 ብ6.8 ሚእታዊት ከም ዝዓበየ ዝጠቐሰ ወግዓዊ ትካል ህንዲ ኣብ ካልኣይ መንፈቑን ተመሳሳሊ ገስጋስ ከርኢ ከም ዝኽእል ግምታቱ ሂብሎም መጠን ሰደድ ኣብ ዝሓለፈ 10 ኣዋርሕ ብኣስታት 7 ሚእታዊት ክብ ከም ዝበለ ዝጠቐሰ ቀዳማይ ሚኒስተር ህንዲ ናሬንድራ ሞዲ ሰደድ ፍርያት ሕርሻ ኤሌክትሮኒካውን ቴክኖሎጂያውን እቲ ዝለዓለ ከም ዝኾነ ኣረድዩ ቁጠባ ሃገሩ ኣብ 2026 ከምኡውን ኣብ 2027 እውን ብኣስታት 6.5 ሚእታዊት ከዓቢ ከም ዝኽእል ቀዳማይ ሚኒስተር ሞዲ ኣሚትሎም ህንዲ ብፍላይ ምስ ህዝባዊት ሪፓብሊክ ቻይና ሩስያን ኢራንን እተካይዶ መጠን ንግዳዊ ምልውዋጥ ካብ ዝሓለፈ 2 ዓመታት ወታዊ ገስጋስ ከም ዝረኣየ ጸብጻባት ይረድኡን زخبركم تخطيتنا زينا نمززام أرستات ودقمالكم حرصت حجاز وطوت حرشا كب مبال وحسنة مقبين مرقات عبرت عم صرحو ومزخاخر غريبون أبزوب عن سبا معبالين كتسالنا تنسبورت نخو حاس بودب مقد خسر حلو مزخاخر غريبون أبزو بادو باو غيح بحري تريو حمام عصون مكتازة تكورة زيادة تخيلو أمريكان سويزرلاندن أوارح دحرزة كايرو زررب أبنك داو سمين بتيحان بقوداي دسي تايوان مونغو تشاينان أمريكان زولو متفنان نبزغف درجة كعرق كمزة سبيت حابيرو منكس جرمن قطر سراويت هاجرو نمعواي حدش مدب هاجراوي أقلبوت كتأتاتو أبسم معبتيهم عفشاو زينا بستفتي ملو مسترفو مرباتنا هنقدفكم بوغنا برحماتي